በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስንክሳር ግንቦት 5 ኤርምያስ ነቢይ። በዛ መዓልቲ እዚኣ ወዲ ካህን ኬልቅዩ ዓብይ ነቢይ ኤርምያስ ዕረፈ። እዚ ጻድቕ ነቢይ ድማ ንጉስ ይሁዳ ኢዮስያስ ወዲ አሞጽ ካብ ዝነገሶ ኣብ መበል 13 ዓመቱ ተነበየን መምሃር ጀመረን። ካብኡ እውን ኣብ ዘመነ ንጉስ ይሁዳ ኢዮአቄም ወዲ ኢዮስያስ 11 ዓመት መንግስቱ ንሰዶቅያስ ወዲ ንጉስ ይሁዳ ኢዮስዮስ ኢየሩሳሌም ኣብ 5 ወርሒ ክሳዕ እትውረር ተነበየ። ብዛዕባ ዓርሱ ቃለ እግዚአብሔር ናባየ መጸ። እግዚአብሔር ድማ ኣብ ማህፀን ኣዴኻ እንተይፈጠርኩኻ ፈተውኩኻ፣ ካብ ማህፀን እንተይወፃኻ እውን ቀደስኩኻ፣ ንኣህዛብ እውን ነቢይ ገበርኩኻ። እዚ ነቢይ እዚ መዓት እግዚአብሔር ኣብ ልዕሊኹም ከይመጽእ ነስሁን ተዓቀቡን ኣምልኾት እግዚአብሔር ሕግን ስለ ዝሓደጉ ንደቂ እስራኤል ገሰጾም። እዚ እንተዘይኮይኑን ናብ እግዚአብሔር ኣምላኩም እንተዘይተመሊስኩምን ንንጉስ ከላውዲዮስ ናቡከደነፆር ኣብ ልዕሊኹም ከልዕሎ እየ፣ ክጨውየኩም እውን እዩ እናበሎም ከዓ ኣረድኦም። ከምኡ እውን ኮነ። ካብኡ እውን ብዛዕባ ሕጊ ኣብ ጭወያ ምርኮ 70 ዓመት ምንባሮም ተነበየ። ብተወሳኺ እውን ብዛዕባ ምጽኣት ክብሪ ዝግብኦ ጌታና መድሓኒና ኢየሱስ ክርስቶስ ብዛዕባ ሕማማቱን ብዛዕባ ይሁዳ ኣስቆሮታዊ ዝተቐበሎ 30 ብሩርን ተነገረ። ስለ ብዙሓት ምግባራት እውን ተነበየ። ኣይሁድን ግን ክቐትልዎ ደለዩ፣ ቀጥቀጥዎን ኣሰርዎን፣ ናብ ጉድጓድ እውን ደርበይዎ። እግዚአብሔር ግና ኣድሐኖ። ንስ ግና ምእንትኦም ናብ እግዚአብሔር ይልምን ነበረ። እግዚአብሔር ድማ ካብ እከዮም ስለ ዘይምለሱ ምእንትኦም ኣይትማልድ ኣይትለምን በሎ። ናቡከደነፆር ንኢየሩሳሌም ምስ ወረራ ጨወያ ምስኣቶም ኣይጨወየን። ነገር ግን ካብ ጨወያ ዝተረፉ ህዝቢ ናብ ሃገረ ግብፂ ምስኣቶም ወሰድዎ። ብጾቱ ከዓ እግዚአብሔር ኣብ ሩባታት ግብፂ ንዝነብሩ ንደቂ ግብፂ ዝጓድእዎም ዝነበሩ ኣራዊት ኣጥፍኦም። ካብኡ እውን ናብ ብሔረ ባቢሎን ወሰድዎ። ኣብኡ እውን ደቂ እስራኤል ካብ ጨወያ ክሻዕ ዝምለሱ እናተነበየን ንህዝቡ እናመሃሮምን ነበረ። መዋዕለ ትንቢቱ ምስ ተፈጸመ ድማ ኣይሁድ ብኣእማን ቀጥቀጥዎ። ነብሱ እውን ናብ ኢደ እግዚአብሔር ኣረከበ። ንእግዚአብሔር ምስጋና ይኹን። ንኣና እውን ብጸሎት ይምሓረና፣ በረከቱ ምሳና ተሃሉ ንዘለዓለም ዓለም አሚን። አርኬ ሰላም ለኤርምያስ እምነቢያት ኣብያን ወልደ ኬልቅዩ ካህን ዕረፍተ ብርት ተሰመየ ወአምደ ሐጺን እስመ ተነበየ በእንተ ክርስቶስ መድህን እስከ ወገርዎ እስራኤል በእብን። ለእግዚአብሔር ምስጋና ይኹን። ለኣና እውን ብጸሎት እዚ ቅዱስ ይምሓረና ንዘለዓለም ዓለም አሚን። ግንቦት 6 በዛ መዓልቲ እዚኣ ካብ ደቡብ ግብፂ ካብ ሃገረ ዳፍራ ዝኾነ ቅዱስ ኣባ ይስሐቅ ብሰማዕትነት ዕረፈ። ነዚ ቅዱስ ድማ መልአክ እግዚአብሔር ብራእይ ለይቲ ተገለጸሉ። ኣክሊል ምስክርነት ንክቅበል ናብ ሃገረ ጣዋ ኪድ እውን በሎ። ብድሕሪ እዚ ድማ ምስ ወግሐ ንኣዱኡን ኣቡኡን ክሰናበቶም ተስአ። ንሳቶም ንኻልኣይ ግዜ መልአክ እግዚአብሔር መጺኡ ካብ ዓዱ ክሻዕ ዘውፅኦን ናብ ሃገረ ጣዋ ዘብጽሖን ኣብ ልዕሊኡ እናበኸዩ ንኸይድ ኣይሓደግዎን። ኣቡኡ ምስ በጽሐ ድማ ንመኮነን ኣብ ቤተ ብለኔ ረኸቦ። እቲ መኮነን ምስ ወፀ ኣነ ክርስቲያን እየ፣ ክብሪ ንዑ ይኹን እሞ ብጌታና መድሓኒና ኢየሱስ ክርስቶስ ኣምን እናበለ ጨርሐ። መኮነን ድማ ካብ ወታደራት ነቲ ሓደ ናብኡ ንኸምፅኦን ካብ ሃገረ ኒቅዮስ ክሳብ ዝምለስ ንኽሕልዎን ኣዘዞ። ቅዱስ ይስሐቅ ምስቲ ወታደር እንትሓልፍ ሓደ ኣብ መንገዲ ዝተቐመጠ ዕውር ኦ ቅዱስ ንእግዚአብሔር ይቅረ በለኒ ኣዒንተይ እውን ፈውሰኒ እንትብል ለመኖ። ቅዱስ ኣባ ይስሐቅ ድማ ክብሪ ንዑ ይኹን እሞ ንጌታና መድሓኒና ኢየሱስ ክርስቶስ ምእንቲ እቲ ዕውር ለመኖ። ሽዑ ኣዒንቱ ተኸፈታ። እቲ ወታደር ድማ ነዚ መስተንክር ርኢዩ ክብሪ ንዑ ይኹን እሞ ብጌታና መድሓኒና ኢየሱስ ክርስቶስ ኣመነ። ኣክሊል ሰማዕትነት እውን ተቐበለ። ብድሕሪቲ ለቅዱስ ይስሐቅ ጽኑዕ ስቃይ ኣሳቀዮ። ናብ ሃገረ ብህንሳ እውን ለኣኾ እሞ ኣብኡ እውን ጽኑዕ ስቃይ ኣሳቀይዎ። ናብ መኮነን ወሲዶም እንተስ
ክትቀትሎስ እንተስ ክትሓርጎስ ንኣኻ ትፈልጥ በልዎ። ኣብቲ ግዜ መኮነን ክብርቲ ርእሱ ብሰይፊ ንክቆርጾ ኣዘዘ። ቆረጽዎ እሞ ኣክሊል ሰማዕትነት ድማ ተቐበለ። ኣብኡ ምእመናን ሰባት ነበሩ እሞ ስጋ ኣብ ባይሳቅ ፀይሮም ኣብ ልዕሊ መንኮራኹር ገይሮም ብኣላሕም ጎተትዎ ናብ ሃገሩ ዳፋራ ድማ ኣብጽሕዎ። ባሕሪ ንኸሻግርዎ መርከብ ምስኣኑ ድማ ስግኡ ተሸኪሞም ኣስሸገርዎ። ናብ ቤቱ እውን ኣብጽሕዎ። ገዝኡ ኣፍሪሶም ብሰሙ ዝተሰመየት ቤተ ክርስቲያን ሃነጽዋ። ስግኡ እውን ኣብ ውሽጣ ኣቕመጡ። ካብኡ ካብ ስግኡ እውን ብዙሓት መስደመምቲ ተኣምራት ተገለጹ። ንእግዚኣብሔር ምስጋና ይኹን። ንኣና እውን ብጸሎቱ ናዚ ጻድቕ ሰማዕት ይምሓረና። በረከቱ እውን ኣብ ልዕሊ ኩለና ህዝቢ ክርስቲያን ይኹን ኣሚን። ሰላም ለይስሐቅ በትዕግስተ ሕማም ዘተሃየለ ቅንወተ ሓጺን ርእሱን ኣመ ውስተ እዝኑ ተተክለ ኢተግህሰ ዓዲ ወኢተኣንተለ ወድህረ በመጥባይት ኣጽፈረ እዴሁ ተነቅለ እንዘ ይወድዩ በቁስሉ ግንፍለ። ኣባ መቃርስ ቀሲስ። ከምኡን በዛ መዓልት እዚኣ ካህን እስክንድርያ ዝኾነ ኣባ መቃርስ ቀሲስ ኣዕረፈ። እዚ ቅዱስ ኣቦ ድማ ኣብ ዘመን ኣቦኡ ዓብይን ክቡርን መቃርስ ቀዳማዊ ንደብረ ኣስቄጥስ ኣቦ ኮይኑ ብዙሓት ትሩፋት ሰርሐ። ብዛዕባ እዚ ቅዱስ ኣቦ ድማ ከምዚ ተባሃለ። ካብ ዕለታት ሓደ መዓልቲ ሓንቲ ተናኻሲት ንእሽተይ ሃመማ ነኸሰቶ እሞ ቀተላ። በዚ ተነሲሁ ንነብሱ ገሰጻ። ኣብቲ ገዳም ኣብ ዝርከቡ ሩባ ወሪዱ ከዓ ን6 ወርሒ ስግኡ ንሃማታት ክፍቲ ገበረ። ክሻዕ ከም ዝልጉስ ዝኾኑ ተቐመጠ። ብድሕሪዚ ናብ ገዳሙ ተመለሰ። መቃርስ ምዃኑ ዝፈለጡ ማንም ሰብ ግን ኣይነበረን። ሓንቲ መዓልቲ ድማ ልቡ ናብ ሰማያት ልዕል ኣቢሉ 5 መዓልትን 5 ለይትን ቆይሙ እዛ ጻማ እዚኣ እዛ ተጋድሎን እዚኣ ካብ ኩሉ ቅድሚ ሕዚ ዝገብሮ ትሩፋት እታ ዝዓበየት እያ እናበለ ኣጋንንቲ ክሻዕ ዘቃጽሉ ጸለየ። ካልእ እዋን ድማ ናብ በረኻ ኣትዩ ቦታታት ራእይቲ ንኽርኢ ን10 መዓልትታት ተጓዒዙ ነበረ። ኣብ መንገዲ እንትምለስ ሓባሪ ንክኾኖ መንገዲ ንኸይጠፍኦ ድማ ሾምባቆታት እናተኸለ መጺኡ ነበረ። ምስ ደኸመ ድማ ንእተወሰነ እዋን ክዕርፍ ኣብ መሬት ደቀሰ። ደቂሱ እንተሎ ግና ሰይጣን ነተን ሾምባቆ መሲቱ ብሓደ ኣሲሩ ኣብ ርእሲ ቅዱስ ኣባ መቃርስ ኣቐመጦም። ካብ ድቃሱ ምስ ተባራበረ ድማ ነተን ሾምባቆታት ሪኦም ምስኣነን ተገረመ። ከምዚ ዝብል ቃል ድማ ሽዑ መጸ። ሃይማኖት እንተሃሊካ ኣይትወላወል። ንእስራኤላውያን ኣብ መንገዶም ዝመርሖም ዝነበረ ዓምዲ ብርሃን ከም ዝመርሐካ ደኣ እመን እምበር ነቲ ሾምባቆታት እውን ኣይትተኣማመን። ሽዑ ንሽዑ ድማ ነቲ ዓምዲ ብርሃን ርእዩ ተመለሰ። ብድሕሪዚ እውን ኣብ በረኻ ማይ ጸምአ። እግዚኣብሔር ድማ ካብ ኣላሕም በረኻ ንሓንቲ ለኣኸሉ። ካብ ጸባኣ ሰቲ ድማ ጸገመን ረወየን። ብሰላም ድማ ናብ በዓቱ ተመለሰ። ሓደ መዓልቲ ከዓ ኣንስተይቲ ስብኢ ናብኡ መጺኣ ብኽዳኑ ክትስሕቦ ጀመረት። ንሱ ድማ ክሳብ በዓታ ተኸተላ። 3 ደቃ ኣምፀትሉ እንተረኣዮም ድማ ዕውራት ኮይኖም ረኸቦም። ካብቲ ናይ ልቦናኣ ሓሳብ ዝተለዓለ ድማ ነታ ዝብኢ ኣድነቓ። ነዞም ደቃ ሒዙ ከዓ ናብ ዓይኖም ምራቑ እንትፍ በለሎም። መድሓኒት ብዝኾነ መስቀል እውን ኣማዕተበሎም። ኣብቲ ሽዑ ግዜ ድሒኖም ደድሕሪ ኣዲኦም ጎየዩ። ጡባ እውን ጠበው። ድሕሪዚ ናብ በዓቱ ተመለሰ። ንሳ እውን ናይ በጊዕ ኣጎዛ ናብ በዓቱ ኣምፀትሉ። ንሱ ድማ ተቐቢሉ ኣብ ልዕሊኡ እናደቀሰ ክሳብ ዝዓርፈሉ ግዜ ምስኡ ኣቕሚጥዎ ነበረ። ኣብ ካሊእ ግዜ ድማ ክዳውንቱ ከም ናይ ኣህዛባውያን ገይሩ ቀየሮ። ናብ ገዳም ኣባ ጳቂሚስ ከይዱ 40 መዓልትን 40 ለይትን ከይበልዐን ከይሰተየን ጾመ። ጠጠው ኢሉ ደኣ እቲ ዝተነጎ ነገር ይተንግ ነበረ እምበር ኣይተቐመጠን። እቶም መነኮሳት ድማ ንኣባ ጳቂሚስ እዚ ሰብ ስጋ የብሉን ስጋዊ ኣይኮነን እሞ ካባና ኣርሕቆ በልዎ። ኣባ ጳቂሚስ ግና ንእሽተይ ተጸበይኒ ስርሑ እንታይ ከም ዝኾነ ንኽገልጸለይ
ንእግዚአብሔር ክልምኖ በሎ። ምስ ለመነ ድማ ኣምላኽ ናይ እስክንድርያ ቀሲስ ኣባ መቃርስ ምዃኑ ገለጸሉ። ኣብቲ ግዜ እቲ ኣባ ጳቁሚስ ኩሎም መነኮሳትን ናብኡ ከይዶም ሰገዱሉ። በረከቱ ተቐቢሎም ተእጉሶም ምስኡ ናብ ቤተ መቕደስ ኣተውዎ። ኣብቲ ገዳም ድማ ጸጋ ኣባ መቃርስ ርእዮም ኣብ ልዕሊ ብጻዮም ብስርሖም ዝምክሑ ዝነበሩ ትሕት ዝበሉ ኾኑ። ድሕሪዚ ናብ በዓቱ ናብ ውሽጢ ገዳም ኣስቄጥስ ተመለሰ። ሊቀ ጳጳሳት ኣባ ጢሞቴዎስ ኣብ እስክንድርያ ዝናብ ጠፊኡ ኣብ ዝነበረሉ ግዜ እግዚኣብሔር ዝናብ ክሰድድን ኣንበጣ ከጥፍእን ናብ እግዚኣብሔር ምስኡ ንኽጽሊ ክመጽእ ለመኖ። ተሲኡ ድማ ናብ እስክንድርያ ኣተወ። እቶም ህዝቢ ድማ ብዓብይ ሓጎስ ተቐበልዎ። ብልቡ ድማ ጸለየ። ዝናብ እውን ሰባት እግዚኣብሔር ብማይ ግዲ ከጥፍአና እዩ ክሳዕ ዝብሉ 2 መዓልቲ 2 ለይቲ ብዘይምቁራጽ ዘነበ። ካብኡ ከዓ እቲ ዝናብ ንኽንክን ንኹሎም ከየጥፍኦምን ድማ ብመጠኑ ንኽኸውን ንኽጽሊ ንኣባ መቃርስ ነገርዎ። ንሱ ድማ ጸለየ። እቲ ዝናብ ጸሓዩ ድማ ብናይ እግዚኣብሔር ፍቓድ ጸሓይ በረቐት። እዚ ኣቦዚ ብዙሓት ናይ ትሩፋት ምግባራት ገበረ። ኣምላክ ከዓ ብኢዱ ብዙሓት ተኣምራትን መንክራትን ገበረ። እዚ ኣቦዚ ዝገበሮ ሰናይ ምግባር ከጸባጸቦ ዝኽእል ሰብ የለን። ሓደ ሰብ ተገቢርዎ ዝረኽቦ ሰናይ ምግባርን ናይ ትሩፋት ስራሕን ንሱ እውን እንተዘይፈጺምዎ ኣይድቅስን። ምእንቲ ክብሪ ስጋን ደምን ናይ ክብሪ በዓል ቤት ጌታና መድኃኒትና ኢየሱስ ክርስቶስ ድማ ን60 ዓመት ምራቑ እንተይተፍአ ጸንሐ። ገድሉ ፈጺሙ ድማ 100 ዓመት ምስኮኖ ብሰናይ ሽምግልና ብሰላም ዕረፈ። ንእግዚአብሔር ምስጋና ይኹን። ንኣና እውን ብጸሎቱ ንዝጻድቕ ይምሓረና። በረከቱ ምሳና ተሃሉ ንዘላለም ዓለም አሜን። አርኬ ሰላም ለመቃርስ ህሊና መንፈስ ዘተህቦ መንገላ አርያም ያንብር ኃይለ መለኮት ሃበ ወጓላቲሃ ለዝእብ እምህማመ እውረት ወተመንድቦ ህይንተ አህየወ ላቲ በአጻቢሁ አሲቦ አነዳ በግእ ወሃበቶ አስቦ። ቅዱሳን በንደላኦስን ኣባ አሞንን ከምኡን በዛ መዓልት እዚኣ ኣቡኡ ለቅዱስ ኤስድሮስ በንደላኦን ብሰማዕትነት ዕረፈ። ከምኡ እውን ግብረ ምንኩስና እንተኣስጥረየ ይኣኽለኒ እዩ እንትብል ሽመት ጵጵስና ንዝኣበየ ጻድቕ ኣባ አሞን መዘከርታ ዕረፍቱ እዩ። በረከቶም ምሳና ይሃሉ ንዘለዓለም ዓለም አሜን። ሰማዕታት ዳላጊን 4 ደቃን ከምኡን በዛ መዓልት እዚኣ ዳላጊ ሰማዕት ምስ 4 ደቃ ብሰማዕትነት ዕረፈት። ንሳቶም ድማ ሱሩስ ሃርማን ያኣፋን እዮም። ኣርያኖስ መኮነን ናብ ሃገረ እስና ኣብ ዝበጽሐሉ ግዜ ንደቃ ናብ ኸብከበት ተቐበለቶ። ኣብ ቅድሚኡ ቆይማ ድማ ኦ ኣርያኖስ ኣነ ክርስቲያናዊትን ክብሪ ልኡኹን እሞ ሰማይን ምድርን ኩሉ ኣብ ውሽጦም ዘሎን ብዝፈጠረ ብኢየሱስ ክርስቶስ ኣሚነ እየ በለቶ። ደቃ እውን ብግልጺ ንሕና ክርስቲያን ኢና እናበሉ ጨርሑ። መኮነን ድማ ሰሚዑ መዓት ተመልአ። ኣርእስቶም እውን ብሰይፊ መተረ። ምስክርነቶም ድማ ፈጸሙ። ነፍሳቶም እውን መላእኽቲ ክብሪ ልዩ ይኹን እሞ ናብ ኢየሱስ ክርስቶስ ወሰዶም። በረከቶም ምሳና ተሃሉን ዘላለም ዓለም አሜን። አርኬ ሰላም ለኪ ሰማዕት ዲላጊ ሰናይተ ስምዕ ዘሃገረ እስና ዘሃድጊ ምስለ ደቂቅኪ 40 እንበለ ትንታጊ እምትሱኢ ለአማልክት ወእምእጣነ ታእርጊ ተመትሮ ክሳድ ኣብደርኪ ወሃረኪ ዮጊ። ቅድስት ሰሎሜ ከምኡን በዛ መዓልት እዚኣ በዓልቲ ንጽህናን ቅድስናን ድንግልትን ተሃራሚትን ሰሎሜ ዕረፈት። እዛ ቅድስቲ ድማ ካብ ሃገረ ወረብ እያ። ወለዳ እውን ፈራህቲ እግዚአብሔር እዮም። ብሰናይ ኣተዓባብያ እውን ዕበይዋ። ምስ ዓበየት ከኣ ሓደ መኮነን ሓፀያ እንተይደለየት ድማ ብስርዓት መርዓ እእተዋ። ኣብቲ ግዜ እቲ ውሽጢ ስጋኡ ኣባለ ዘርኡ ስለ ዝተቐዘፈ ኣምላኻዊ ሓይሊ ናብኣ ምቕራብ ከልኦ። ብኸምዚ እናሃለወት ድማ ዓርሳ ሓቢኣ ብለይቲ ኸደት። ብሓይሊ እግዚአብሔር ከዓ ኣምለጠት። ናብ ኩሎም ቅዱሳን እናዞረት ጌታ መንገዲ ሓቂ ንኽመርሓ
መዓልትን ነይትን ብጾምን ብጸሎትን እናለመነት ነበረት። ጌታና ድማ ልመናኣ ሰሚዑ ደብረ ሊባኖስ እውን ኣብጽሓ። ኣልባሰ መላእኽቲ ዝኾነ ኣልባስ ምንኩስና እውን ብኢድ ዮሃንስ ካማ ለበሰት። ናይ ሰብ ልቢ ዘደንግጽ ጽኑዕ ገድሊ እውን ተጋደለት። ኣብ መጽሓፈ ገድላ ከም ዝተጻሕፈ ብዙሓት ተኣምራትን መንከራትን ክሻዕ እትገብር ብጾምን ጸሎትን ብኹሉ ምስጉን ገድልን መንገዲ ትሩፋትን ፈጽማን ኣቦታት ተጓዓዘት። ብድሕሪ እዚ ድማ ብሰላም ዕረፈት። ንእግዚኣብሔር ምስጋና ይኹን። ለኣና እውን ብጸሎታ ይመሓረና፣ በረከት ሃምሳና ይሃሉን ዘለዓለም ዓለም ኣሚን። ኣርኬ ሰላም እብል ለሰሎሜ ጠቢብ ጸቃውአ መዓር ዘትትኤለድ ኣምሳለ ተገብሮታ ለንህብ ምስለ ደናግል ትትኣሰይ በቤተ ከብካብ ኣህለቀት ስጋሃ በስቃየ ጻማ እጹብ እስከ ወደይዋ በንስቲተ መሶብ። ኣባ ዲዮናስዮስ። ከምኡን በዛ መዓልቲ እዚኣ ገድሉ ብኣፈ መጥባሕቲ ዝፈጸመ ቅዱስ ኣቦ ዲዮናስዮስ ዕረፈ። ብጸሎቱ እግዚአብሔር ይመሓረና ንዘላለም ዓለም አሚን። አርኪያት ሰላም ለዲዮናስዮስ ለይሳቅ ማእምሩ እስመ ተጸወወ በተአምሩ መኮነን ጠግአ ወለጸቀ ምስለ መንበሩ ከመ ኢይሁር ለምሳህ ሀበ ተጽሕፈ ማህደሩ እስከ በመጥባሂት ፈጸማ ለበድሩ። ሰላም ለልደትከ እምነ ህሪት ማህፀን ዘያአውዳ መልአክ በሰይፈ እሳት ርሱን ሲኖዳ ርእሶሙ ለባህታውያን ሄራን ከመ ገብረ አሃወ እምከ አመ ለሊከ ህፃን መልእልተ ድማህየ ይንበር እዴከ ዘይመን። አሚን አሚን። ስንክሳር ግንቦት 7 ቅዱስ አትናቴዎስ ሐዋርያዊ። በዛ መዓልቲ እዚኣ መበል 20 ሊቀ ጳጳሳት እስክንድርያ ዝኾነ ቅዱስ አትናቴዎስ ሐዋርያ ዕረፈ። እዚ ቅዱስ ድማ ካብ ሃናፊ ዝውለድ ካብ አርማይን ወገን እዩ ይበሃል። ቅዱስ አትናቴዎስ ገና ህፃን እንተሎ ምስ ደቂ ከባቢኡ ጥሪት ሒዙ ይወፍር ነበረ። ካብ ዕለታት ሓደ መዓልቲ እቶም ክርስቲያን ዝኾኑ ህፃናት ገሊኣቶም ካህናት ገሊኦም እውን ኣጥመቑ፣ እቶም ዝተረፉ ከዓ ከም ሓደስቲ ምእመናን ኮይኖም ክጥመቑ እንተለዉ ረኣዮም እሞ ምስኦም ንኸፃወት ሓተትዎ። ንሳቶም ግና ኣረማዊ ኢኻ ብማል ከልከልዎ። ንሱ ድማ ካብ ሕዚ ኣሚነ ኣለኹ ኣጥምቑኒ ምስ በሎም ተሓጒሶም ኣጥሚቖም ብሊቀ ጳጳስ ኣምሳል ሸይሞም ኣብ መንበር ኮፍ ኣበልዎ። እናመፁ እውን ይሰግድሉ ነበሩ። ናይቲ እዋን ናይ እስክንድርያ ሊቀ ጳጳስ እለ እስክንድሮስ በቲ ዝፃወትሉ ከባቢ እንትሓልፍ እንተሎ ነቶም ህፃውንቲ ረኣዮም። በቲ ዝገበርዎ ዝነበሩ ተደኒቑ ድማ ነቶም ኣርድእቱ እዚ ህፃን እዚ ክብርትን ልዕልትን ሽመት ክሽወም እዩ በሎም። ቅዱስ አትናቴዎስ እውን ኣቦኡ ምስ ዕረፈ ኩሉ ንብረቱ ንድኻታት ዓዲሉ ናብ ሊቀ ጳጳስ እለ እስክንድሮስ ከይዱ ምስጢረ ሃይማኖት ሕግን ስርዓትን ቤተ ክርስቲያን እናተምሃረ ብስነ ምግባር ዓበየ። ቅዱስ አትናቴዎስ ኣብ መበል 23 ዓመቱ ኣብ 318 ዓመተ ምህረት ብቅዱስንኡን ስነ ምግባሩን ዝተመስከረሉ ዲያቆናት ኮነ። ንመምህሩ እለ እስክንድሮስ ሊቀ ጳጳስ ዘእስክንድርያ ተኸቲሉ ከዓ ኣብ 328 ዓመተ ምህረት ኣብ ጉባኤ ንቅያ ተሳተፈ። ኣብቲ ጉባኤ ፀሓፊ ሓለቓታቶም ቃለ ጉባኤ ኮይኑ ቆነና ቤተ ክርስቲያን ሰርዐ። ብዘይካ እዚ ነቲ ሓደ ኣርዮስ ብምርታዕ መለለይ ኦርቶዶክሳውያን ዝኾነ ጸሎት ሃይማኖት ኣርቀቐ። ድሕሪ ጉባኤ ንቅያ ብ328 ዓመተ ምህረት ሊቀ ጳጳሳት እለ እስክንድሮስ ስለ ዝዓረፈ ንኡ ተኪኡ ናይ እስክንድርያ ፓትርያርክ ንኸውን ተመረፀ። ንሱ ግና ኣነ ነዚ ሽመት ኣይበቅዕን ብምባል ናብ ገዳም ቅዱስ እንጦንስ ከይዱ እኳ እንተተሓበ ድሕሪ ብዙሕ ኣለሻ ግና ስለ ዝረኸብዎ ናብ እስክንድርያ ወሲዶም መበል 20 ፓትርያርክ ገይሮም ሸመዎ። ቅዱስ አትናቴዎስ ኣብ ዘመነ ሽመቱ ብዙሕ ቃልስን ድኻምን ስደትን እዩ ሓሊፉ። ኣብ መንፈሳዊ ህይወቱን ኣገልግሎቱን ጽኑዕ መምህር ትሕትና ነበረ። ካብ ትሕትንኡ ዝተላዕለ ናብኡ ንዝመፁ ኣቦታት ከም ስርዓተ ኣበው እግሮም ይሓጽብ ነበረ። ቅዱስ አትናቴዎስ ኣብተን ብፓትርያርክነት ዘገልገለን 47 ዓመታት ብሰንኪ ኣርዮሳውያን
ኣብተን 15 ዓመታት ካብ መንበረ ሲመቱ ተኣልዩ ብዙሕ ግፍዒ መንከራ ስደት እስራት ሓሊፉ እዩ። ኣብ መወዳእታ ካብ ስደት ምስ ተመለሰ ግና ነቶም ብክሕደት ኣርዮሳውያን ተናዊጾም ዝነበሩ ህዝበ ክርስቲያን ክሳብ ፍጻሜ ህይወቱ እናጽናንዐ ንቤተ ክርስቲያን እንትመርሕ ድሕሪ ምጽናሕ በዛ መዓልቲ እዚኣ ብሰላም ኣዕረፈ። ንእግዚኣብሔር ምስጋና ይኹን። ንኣና እውን ብዚ ጽኑዕ ኣቦና ቅዱስ ኣትናቴዎስ ጸሎት ኣስተበቆት ይመሓረና። በረከቱ ምስ ኩልና ህዝበ ክርስቲያን ይኹን ንዘለዓለም ዓለም ኣሜን። አርኬ ሰላም ለአትናቴዎስ ከመ ለአሊሁ ተነበዩ ደቂቀ ክርስቲያን ኩሉ እንዘ ይትዋነዩ ሊቀ ጳጳሳት ዘኮነ መነ ክርስቶስ ዲበ ንዋዩ ወበእንተ ዘበጽሖ ስደት መንበረ ክብረ ወእበዩ ተሰመየ ሐዋርያዊ በኩሉ አያዩ። ንእግዚአብሔር ምስጋና ይሁን። ንኣና እውን ብጸሎት እዞም ኩሎም ቅዱሳን ይምሓረና ለዘለዓለም ዓለም አሚን። ወስብሐት ለእግዚአብሔር ወለድንግል ወለመስቀለ ክቡር አሚን።